ሽዱሽተ ጠንቂ ቅትለት መጻምዲ ሰላም ከመይ ትውዕሉ ዝኸበርኩም ተኸታተልቲ መደባትና ንሎሚ ከዓ ኣብ ብተደጋጋሚ ዝረአ ዘሎ በዓልቲ ቤትካ ወይ ኣፍቃሪትካ ምቕታል ኣተኪርና ካብ ዝተፈላለዩ መጽናዕታዊ ጽሑፋትን ዝተፈላለዩ ንተመሳሳሊ ፍጻሜታት ኣተኪሮም ክኢላታት ዘዘራረቡ ማሕበራዊ ሚድያታትን ጠንቁን ንምክትኡ ብክልቲኡ ወገን ክግበር ዘለዎን ክንዘራረብ ኢና ምክትታልኩም ንዕድም ስለምንታይ ተቐታሊት ትኾኒ ስለምንታይ ከ ቀታሊ ትኸውን እከሊት ኣብ ሃገረ ቤልጅየም ተቐቲላ እከሊት ኣብ ሃገረ ኖርዌይ ተቐቲላ እከሊት ኣብ ሃገረ ካናዳ ተቐቲላ እከሊት መን ይቐቲልዋ በዓል ቤታ ቀቲልዋ መን ይቐቲልዋ ኣፍቃሪኣ ቀቲልዋ መን ይቐቲልዋ ኣቦ ደቃ ቀቲልዋ እቲ ዝርዝር ካብ ብዙሑን ዓይነቱን ኣዝዩ መጨነቕ እዩ እንታይ ኣገይራቶ ኢልካ ክትሓትት ይግባእ ድዩ ዋላስ ኣይግባእን እውን ይድንፅወካ እዩ ምክንያቱ ዝገበረት ትግበሮ ነታ ንሱ ዘይዓደላ ሂወታ ክወስድ ብሕጊ ፈጣሪ ይኹን ብሕጊ መሬት መሰል የብሉ ይኹን እምበር እዚ ፍጻሜታት እዚ ብተደጋጋምን ብኣረሜንነትን ይቕፅል ብምህላው ስለምንታይ እንታይ ገይራቶ ካልእ ምርጫ የለን ድዩ ዝብሉ ሕቶታት ከተለዓዕልን መልሲ ክትረኽበሉን ነባር ፍታሕ ክህልዎ ክትገብርን ይጽናሓለይ ዘየድልዮ እዋናዊ ኩነታት እዩ ዋላ እኳ ነፍሲ ወከፍ ፍጻሜ ናታ ናይ ባዕላ ጠንቅን ነቲ ጠንቂ ዘጓሓሃረን ጉዳያት ይሃልዋ ካብ ብዙሕ ፍጻሜታት ተዋህሊሉ ምስ መጽናዕትታት ስነ ኣእምራውን ማሕበራውን ውልቃውን ኩነታት ተዛሚዱ ከም ጠንቂ መጻምድኻ ምቕታል ክኸውን ዝኽእል ተባሂሉ ዝቕመጥ ስነ ፍልጠታዊ ነጥብታት ግን ኣሎ ስለዚ ኸ ካብቲ ብዙሕ ገለ 6 ነጥብታት ጠንቂ ምቕታል መጻምዲ ክንዝርዝር ኢና ከምኡውን ምስ ባህልናን ልምድናን ባህርናን እንዳዛመድና ኣነኸ ከመይ ዓይነት ግብረ መልስኸ ይህበሉ ክንብል ጽቡቕ ይመስለኒ 6 ጠንቂ ቅትለት መጻምዲ ክኾኑ ዝኽእሉ 1 ዶሜስቲክ ቫዮለንስ ኤንድ ኮንትሮል ዘቤታዊ ወይ ኣብ ቤት ዝፍጸሙ ጎነፅን ዓብላሊ ምቁፅጻርን ገለገለ ደቂ ተባዕትዮ ዓብላልን ዓማፅን ዝኾነ ባህርያቶም ኣብ ልዕሊ መጻምድቶም ከርእይዎ ይፍትኑ ወይ እውን ብኣንጻሩ እተን ደቂ ኣንስትዮ እዚ ከዓ ርእሰ ተኣማንነት ካብ ዘይምህላው ወይ ክትርቁኒ ወይ እውን ኣብ ዝምድና ዓብላሊ ክትከውን ካብ ምድላይ ክብገስ ዝኽእል እዩ በዓል ቤታ ከምዚ ምስ ዝኸውን ሓንቲ ጓል ኣንስተይቲ እንታይ ክትገብር ኣለዋ መጀመርያ ንዓብላልን ዓማፅን ባህርያት መጻምዳ ኣፍልጦ ክትህቦ ኣለዋ ቀስ ብቐስ ናብ ዘየድሊ ከይማዕበለ ከሎ እዚ ዘቤታዊ ዓመፅን ሓደገኛን ምዃኑ ክትፈልጥ ኣለዋ ብድሕሪ እዚ ብሸለልትነት ከይረኣየት ሓገዝ ንምርካብ ክትሓስብ ኣለዋ ካብ ምስ መጻምዳ ምባሃሃል ክሳብ ምስ ናይ ቀረባ ቤተሰባን ቤተሰብ በዓል ቤታን ንዝምድንኦም ቀረባ ዝኾኑ ዓርከ መሓዛን ክትዘራረበሉ ይግባኣ ብቐሊል ዘይፍታሕ እንተመሲሉ ከዓ ሓገዝ በዓል ሞያ ጥዕና ከም ቴራፒስት ወይ ከዓ ንደቂ ኣንስትዮ ዝጣበቕ ማሕበራትን ምፍታን ኣገዳሲ እዩ 2 ሜንታል ሄልዝ ኢሹ ናይ ኣእምሮ ፀገም ኣእምራዊ ናይ ጥዕና ፀገም ብዙሓት ሰባት ብዘይካ ናይ ኣካላዊ ጥዕና ፀገም ወይ እውን ዝርአ ማለት ጨርቅኻ ዘደርቢ ናይ ኣእምሮ ፀገም ካልእ ናይ ስነ ኣእምሮ ጉድለታት ከም ዘለዎ ዝርዳእ ውሕድ እዩ ስለዚ ከዓ ኣብ መንጎ ሕብረተሰብ እንዳነበሩ ግን ከዓ ናይ ኣእምሮ ጉድለት ዘለዎም ሰባት ምህላዎም ፈሊጥና መጻምድና ከምዚ ዓይነት ፀገም ከይህልዎ ምስትበሃልን ሕክምናዊ ፃዕርታት ምግባርን ኣገዳሲ እዩ ከምዚ ዓይነት ፀገም ዘለዎ ሰብ ዘርእዮም ምልክታት እምበኣር ኣብ 4 ነጥብታት ከፋፊልና ክንርኢና 1 ኢምፓልስ ኮንትሮል ፕሮብለምስ ባህርያትካን ስምዒታትካን ናይ ዘይምቁፅጻር ፀገም እዚ ዓይነት ፀገም ዝህልወካ ንእሽተይ ዘጨንቐካ ሃዋህው ኣብ ዝፍጠረሉ እዋን ሕርቃንካን ቁጣዓኻን ክትቆፃፀረሉ ኣብ ዘይትኽእለሉ ህሞት ዘብፅሕ እዩ 2 ዲፕሬሽን ኤንድ ዴስፕሬሽን ጭንቀትን ተስፋ መቑራፅን ብውሽጦም ብጭንቀትን ተስፋ መቑራፅን ዝሳቐዩ ሰባት ካብ ንኣሹ ፀገማት ህይወት እውን ዝወፅሉ ተስፋን ኣመትን ስለ ዝሕርብቶም ጭንቀቶም ናብ ነውፂ ስለ ዝዓቢ ንዘፍቅርዎም ሰባት እውን ክጎድኡ ይኽእሉ እዮም 3 ፓራኖያ ኤንድ ጀለሲ ሃለውሳን ቅንዕን ሰባት ይፀልኡኒ ወይ ሕማቕ ፈድዮሙኒ ምባል ወይ እውን ቅንዕ ምሕዳር ሓደ ካብ ናይ ስነ ኣእምሮ ጉድለታት ዘለዎም ዘንፀባርቆ እዩ ስለዚ ከዓ ዓማፅን ዘይፍትሓውን ስጉምቲ ምውሳድ ንመጻምድቶም ወይ ንዝምድንኦም ዝከላኸልሉን ዝሕልውዎን ዘለዉ እዩ ዝመስሎም
4 substance abuse and co-occurring disorder ወልፍታት ኣልኮላዊ መስተ ይኹን ካልእ ዓይነታት ወልፍታት ምስና ኣምራዊ ናይ ጥዕና ጸገም ዝዛመዱ እዮም እዚኦም ከዓ ንዘይፍትሓዊ ውሳነን ግፍዕን ንመርዛም ሃዋህው ንምፍጣርን ምግዳድን ኣብ ዝምድና ዘቃልዑ እዮም ስለዚ እምበኣር ሓንቲ ጓል ኣንስተይቲ በዓል ቤታ ብደጊኡ ጥዑይ ዝመስል ብውሽጢ ግን ካብዞም ቅድም ኢልና ዝጠቐስናዮም ሃዋህው ዝነብር ከይከውን ምርግጋጽ ብድሕሪኡ ከዓ ነቲ ኩነታት ናብ ንቡር ንምምላስ ኣቐዲማ መፍትሒ ምንዳይ ኣገዳሲ እዩ እቲ መፍትሒ ሕጂ እውን ካብ ምብሃሃልን ሕክምናዊ ምኽርን ሓገዛትን ክትረክብ ምፅዓር ክብገስ ኣለዎ 3 ኢኮኖሚክ ኤንድ ሶሻል ፕሬሸር ማሕበረ ቆጠባዊ ጸቕጢ ብዙሕ ግዜ ዘይነስተብህለሉ ወይ እቲ ጠንቂ ቆጠባዊ ኢልና ዘይክንግምት ንኽእል ኢና ግን ከዓ ማሕበራውን ቆጠባውን ጸቕጢ ኣብ ዝምድና ኣዝዩ ሓደገኛ እዩ ብዙሕ ሰብ መጀመርያ ማሕበራዊ ወይ ቆጠባዊ ጸገም ምዃኑ ኣብ ሓዳሩ ወይ ምስ መጻምቱ ነውፁ ዝፈጥረሉ ዘሎ ብቐሊሉ ናይ ዘይምስትብሃል ጸገም ኣለዎ ዋላ እውን ነቲ ጸገም ሰለለዮ ብቐሊሉ ካብ ከምዚ ዓይነት ክወፃሉ ዝኽእል መንገዲ ይጨንቆ እዩ በዚ ከዓ ናብ ባእስን ዘይምቅዳውን ይኸይድ ማለት እዩ ኣብ ከምዚ ኩነታት ብክልቲኡ ወገን መጻምቲ ክግበር ዘለዎ እምበኣር ቆጠባዊ ይኹን ማሕበራዊ ጸገማት ግዜያውያንን ሓለፍትን ኣብ ርእሲ ምዃኖም እቲ ቀንዲ መፍትሒኡ ከዓ ህድእ ኢልካ ተላዚብካን ክትገብሮ ዝግባኣካ ምግባርን እምበር ጭንቀትን ነውፅን መፍትሒ ከም ዘይኮነ ምርዳእን ምርድዳእን እዩ 4 jealousy and infidelity ቅንን ኣረመኔነትን ደረቱ ዝሓለፈ ቅንን ኣረመኔነትን ዘለዎ ሰብ ንዝጠቅምን ዘይጠቅምን ዛዕባ ብዓይኒ ቅንእን እምነት ምጉዳልን ብምትርጓም ዘይተደለየ ስምዒታት ይሕድር እሞ ንሱ እውን ዘይፈልጦ ናይ ጭካንን ኣረመኔነትን ስምዒታት የማዕብል ኣብ ዘይተጸበኻዮ ሰዓትን ኣጋጣምን ከዓ ሓደጋ ክወድቀካ ይኽእል ኣብዚ ኸነስተውለሉ ዝግባአና ግን ክንደይ ሰባት ኢና መጻምትና ብኣና ዝቐንእ እንተኾይኑ ዝያዳ ዘፍቅረና ኮይኑ ዝስማዓና ወረ ክንደይ ካባና ኢና ኣብ ዝኸውንን ዘይከውንን ኣጋጣሚ ኮነ ኢልና ንመጻምድና ከነቕንኦ ወይ ከነቕንኣ ንፍትን ሰባት ንሽዑ ስለ ዝቐነአ ወይ ዝቐነአት ነቲ ክኸስረና ንዘይምድላይ ዘርእዮ ስምዒት ምቕንኡ ኣብ ልዕሌና ዝነበሮ ፍቕሪ ዝወሰኸ ዝመስለና ነቲ ናይ ቅንእን ዘይምቕሳንን መጻምትና ኣረሜናዊ ስምዒታት ንዘርኣሉ ምህላውና ክንፈልጥ ይግባእ ብስምዒት ሰብ ኣይትጻወት ወይ ብስምዒት ሰብ ኣይትጻወቲ ዝበሃል ዘረባ እውን ኣሎ ስለዚ ከዓ ኣብቲ ጥንቃቐ ዘድልዮ ምጥንቃቕ ኣድላይ እዩ ቁጥሪ 5 lack of conflict resolution skills ግርጭት ክትፈትሕ ናይ ዘይምኽኣል ዓቕሚ ኣብ ፍቕሪ ኣብ ሓዳር ኮነ ኣብ ዝተፈላለዩ ናይ ዝምድና ኣጋጣሚታት ዘይምርድዳእ ወይ ምኩርራይ ክህሉ ንቡር እዩ ገለገሌና ንስተፍቅሮ ወይ ተፍቅራ ሰብ ኣብ ዘይረዳድእ ወይ ዘባእስ ኩነታት ክትበፅሕ ንቡር ጌርና ዘይንወስዶ ሰባት ኣለና እንተኾነ ወዲ ሰብ ኣብ ሓሳብ ክፈላለ ንቡር እዩ እቲ ኣብ መጻምዲ ክህሉ ዘለዎ እምበኣር ብፍጹም ክትበኣስ ከም ዘይብልካ ወይ ዘጓራፍጥ ነገር ከየጋጥም ዘይኮነስ ከጋጥም ምዃኑ ምእማንን ምስ ዘጋጥም ከዓ ከመይ ጌርካ ክትፈትሖ ኣለካ ምፍላጥን እዩ ንኣብነት ገለገለ ሰባት መጻምድቶም ክሓርቕ ወይ ክትሓርቕ ከላ ዋላ እውን ተበዲሎም እናሃለዉ ዝሓረቐ መጻምዶም ክሳብ ዝዝሕል ሱቕ ምባል ይኹን ነቲ ዛዕባ ወሲኻ ነቲ ሰብ ከተህድእ ናይ ምፍታን ልምዲ ዘለዎም ኣለዉ ኩነታት ዝሒሉ ናብ ንቡር ምስ ተመልሰ ከዓ ነቲ ዝነበረ ዘይምርዳእ ይህን ክትብለሉ ትፍትን ማለት እዩ ገለገለ መጻምዲ እውን ዘይምርዳእ ምስ ዝፍጠር ብኣንነት ከይተመርሑ ቦታን ግዜን ፈልዮም ክዘራረቡ ብምሕላን ኣብ መናፈሻ ኮነ ንኹነታቶም ኣብ ዘይርብሽ ሃዋህው ብምምራፅ ክበሃሃሉ ከም ልምዲ ዝሓዝዎን ዕውት ግርጭታትካ ናይ ምፍታሕ ጥበብ ዘማዕበሉን ኣለዉ ስለዚ ከዓ ግርጭት ኣካል ህይወት ምዃኑ ፈሊጥካ ግርጭታትካ ብሰላማውን ብትሕትናን ናይ ምፍታሕ ባህሊ ከተጥሪ ይግባእካ 6 cultural and social factors ባህላውን ማሕበራውን ልምድታት ኣብ ገለገለ ሕብረተሰባት እቲ ባህሊ ወይ ልምዲ ንወዲ ተባዕታይ ዝህቦ ዕድል እቲ ወዲ ተባዕታይ ዝተመርዓዋ ጓል ኣብ ክንዲ መጻምቱ ማለት ኣብ መስርሕ ቃል ኪዳን ሓዳርን ብማዕረ ዝጸመዱ ክልተ ነብሶም ዝኽኣሉ ኣካላት ዝሓስብ ነታ ዝተመርዓዋ ጓል ልክዕ ከም ንብረቱ ወይ እውን ድላዩ ክገብራ ዝኽእል ውህብትኡ ገይሩ ክሳብ ዝርድኦ ይኸውን እሞ እንተፀረፋ ክፀርፋ ዝግብኦ እንተሃረማ ክሃርማ ዝግብኦ እንተቐተላ እውን ዘይኽፍኣሉ ኮይኑ ክሳብ ዝስምዖ ይኸውን ይኹን እምበር ብኣርኣያ ስላሴ ዝተፈጥረት ነብሲ ማንም ክቐትላ ይኹን ከበሳብሳ ዝኾነ ዓይነት ስልጣን የብሉን ናይ ዝቐሊል ኣብነት ኣብ መጽሓፍ ቅዱስ እውን ነቲ ዝዓበየ ጌጋ ወይ ሓጢኣት ገይሩ ዘቐመጦ ዝሙት እኳ ብቕትለት ክድበስ ኣይኣዘዘን
እኳ ደኣ ፍትሕ ኣብ ቅድሚ እግዚኣብሔር ፍቁድ ከም ዘይኮነን ግን ኣብ ዝሙት እንተረኺብካዮ ማለት ብምኽንያት ዝሙት ጥራይ ክትፈትሖ ወይ ክትፈትሓ ትኽእል እምበር ክትዝሙ እንተረኺብካያስ ቅተላ ኣይብልን እዩ። ስለዚ ከዓ ብዝኾነ ይኹን ምኽንያት ኣብ ልዕሊ ዝኾነ ይኹን ኣካል ዋላ እውን ኣብ ልዕሊ ገዛእ ነብስኻ ሂወት ንምሕላፍ ስልጣን ዝሃበካ ኣካል የለን። ንሕና ብፍላይ ከም ሕብረተሰብ ኣብ ባህልና ከም ንፈልጦ ኣብ ብሓጎታትና ሰበይቲ ኣቢሳ እኳ ካብ ኢድካ ሃዲማ ናብ ውሻ ጠን ተኣተወት ውሻ ተኣቲኻ ንበዓልቲ ቤትካ ክትሃርም ዘየፍቅድ ሕግን ልምድን እዩ ነይርዎም፣ ጽያፍ እውን እዩ። ኣብዚ ሰዓት እዚ በዓልቲ ቤትካ ምቕታል ካብ ተደጋጋሚ ዝስማዕ ምዃን ሓሊፉ ተራ ዜና ክሳብ ዝመስል ክቐልል ክትሪኦ ብጣዕሚ ዝሕዝን እዩ። ስለዚ ከዓ ብድሕሪ ሕጂ ዝቕተል ነፍሲ ከይህሉ ዝቐትል ነፍሲ እውን ከይህሉ ፀገማትና ሕድሕድ ተላዚምና ዲና ክኢላታት ጥዕና ይኹኑ ሰብ ሞያ ዝምድናን ሕግን ሕልናን ኣዛሚድና ሓንሳብን ሓዋርን ካብ ዝሕማቕ ስማዕ ሓራ ክንከውን እህን ምሂን ክንበሃሃል ሕጂ ሰዓት እዩ። ዝኸበርኩምን ዝኸበርክንን ተኸታተልቲ መደባትና እዚ ክትከታተልዎ ዝፀናሕኩም ኣብ ክልቲኡ ፆታ ክረአ ዝኽእል ጥዕናውን ናይ ባህርን ስነ ምግባርን ካልእን ፀገማት ንሕማቕ ውሳኔን ቅትለትን ጠንቂ ክኸውን ዝኽእልን ገለገለ ከም መፍትሒ ክኸውን ዝኽእልን ኢልና ካብ ዝተፈላለየ መርበባት ሓበሬታ ተወኪስና ዘዳለናዮ መደብ እዩ ነይሩ። ስለምክትታልኩም ነመስግን። ብሩኽ መዓልቲ። ለለ ክበፅሓኩም ላይክ፣ ሼር፣ ሳብስክራይብ ምግባርን ንዝህልወኩም ነቐፌታ ርእቶ ወይ ማዕረምታ ከዓ ኣብ ኮመንት ሴክሽን ኣቕምጡልና እንዳበልኩ ደጊመ ስለምክትታልኩም የመስግን። ብሩኽ መዓልቲ።